ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል መጋቢት ጋንታ NSN ብሪጣንያዊ ወዲ 19 ዓመት ፊንለይ ታርሊንግ ኣብ ሻምናይ መድረኽ ዙር ፖርቹጋል ኣብ ግዜ ውድድር ብዘጋጠሞ ሓደጋ ህይወቱ ከም ዝሰኣነ ኣካየድቲ ናይቲ ውድድር ኣፍሊጦም። እቲ ተቐዳዳማይ ኣብ ግዜ ውድድር ኣካል ናይቲ ውድድር ብዘይነበረት መኪና ተሃሪሙ ድሕሪ ምውዳቑ ካብቲ ዝወረዶ ከቢድ ሓደጋ ክድሕን ከም ዘይከኣለ ኣብቲ ከባቢ ዝነበሩ ናይ ዓይኒ መሰኻኽር ገሊጾም። ፊንለይ ታርሊንግ ንተቐዳዳማይ ኣባል ኔት ካምፓኒ ኢኒዮስ ጆሽዋ ታርሊንግ ምንኣስ ሓው እዩ። እዚ ተቐዳዳማይ ዝሓለፈ ዓመት ምስታ ሎሚ ዓመት ናብ NSN ስማ ዝቐየረት እስራኤል ፕሪምየር ቴክ ተጸንቢሩ ክወዳደር ዝጸንሐ ተቐዳዳማይ እዩ። ፊንለይ ታርሊንግ ኣብዚ ዓመት ኣብ ዝተኻየደ ሻምፒዮን ብሪጣንያ ኣብ ናይ 2023 ዓመት ናይ ውልቂ ናይ ግዜ ውድድር ሳልሳይ ተርታ ክሕዝ እንከሎ፣ ኣብ ዙር ሩዋንዳ ድማ ኣብ ክልተ መድረኻት ምስ ቀዳሞት 10 ውድድሩ ዝወደአ ተቐዳዳማይ እዩ። ኣብታ መድረኽ ተቐዳደምታ ውድድሮም ክውድኡ ዝገበረት NSN ሎሚ ቀዳም ኣብ ዝቐጸለ ታሽዓይ መድረኽ ናይቲ ውድድር ኣብ መበገሲ ሕንጻጽ ኣይተረኽበትን፣ ካብቲ ውድድር ኣንሳሒባ ምህላዋ ብወግዒ ኣፍሊጣ። ሞት ናይዚ ትስፉው ተቐዳዳማይ ስዒቡ ብርክት ዝበሉ ተቐዳደምቲ ብሽክለታን ስድራ ቤት ቅድድም ብሽክለታን ዝተሰምዖም መሪር ሓዘን ኣብ ምግላጽ ይርከቡ። ክለቡ NSN ብሞት ኣባል ጋንታና ፊን ታርሊንግ ዝተሰምዓና መሪር ሓዘን ክንገልጽ ንፈቱ። ፊን ሓደ ካብቶም ፍቱዋት ኣባልና እዩ። ዝያዳ ድማ ፊን ንብዙሓት ሓዎም፣ ወዶምን ዓርኮምን እዩ። ኣዝዩ ክናፈቕ እዩ ክትብል ገሊጻ። ናይ ቅድም ሻምፒዮን ዓለም ፖላንዳዊ ሚካኤል ክዊቶውስኪ ብወገኑ፣ ህይወት ፍትሓዊት ኣይኮነትን። ንፊን ከም ሰብ ይፈልጦ እየ። ኣዝዩ ብሉጽን ከቢድ ዕንወትን እዩ። ሓሳባተይ ምስ ስድራ ቤቱን ምስቶም ንዕኡ ቅርበት ዘለዎም ኩሎም እዩ ብምባል ገሊጹ። ሻምፒዮን ዓለም ታደይ ፖጋቻ ብወገኑ፣ ንሓደ ንእሽቶ ኣባል ስድራ ቤት ቅድድም ብሽክለታ ስኢንና። ንስድራ ቤቱን ፈተውቱን ደቂ ጋንትኡን ድማ ጽንዓት ይሃብ ኢሉ። ሓደ ካብ ወነንቲ ናይዛ ጋንታ ዝኾነ ስጳኛዊ ኣንድሬስ ኢኔስታ ብግደኡ፣ ብሞት ኣባል መጋቢት ጋንታና ፊንለይ ታርሊንግ ዝተሰማዓኒ ከቢድ ሓዘን ክገልጽ ይፈቱ ክብል ጽሒፉ። ፕሬዚደንት ማሕበር ቅድድም ብሽክለታ ዓለም UCI ዴቪድ ላፓርቴት ብሞት ፊንለይ ዝተሰምዖ መሪር ሓዘን ድሕሪ ምግላጹ፣ ፊንለይ ኣብ 19 ዓመት ዕድሚኡ ምሉእ መጻኢኡ ኣብ ቅድሚኡ ዝነበረ ተቐዳዳማይ እዩ። ምፍላዩ ንስድራ ቤቱ፣ ንደቂ ጋንቱ ከምኡውን ንመላእ ማሕበረሰብ ቅድድም ብሽክለታ ከቢድ ክሳራ እዩ ብምባል ሓዘኑ ገሊጹ። ቢንያም ግርማይ ዝርከቦም ኣባላት NSN ብሞት ናይዚ ኣብ መጋቢት ጋንትኦም ዝጻወት ፊንለይ ታርሊንግ ሓዘኖም ዝገልጹ ዘለዉ ተቐዳደምቲ እዮም። እዚ ከምዚ ኢሉ እንከሎ፣ ኤርትራዊ ኣባል NSN ቢንያም ግርማይ ጽባሕ ሰንበት ኣብ ጀርመናዊት ከተማ ሃምቡርግ ኣብ ዝካየድ ናይ ሓደ መዓልቲ ናይ ክላሲክ ውድድር ድሕሪ ቱር ደ ፍራንስ ንፈለማ ግዜ ናብ ውድድር ክምለስ እዩ። እዚ ውድድር ብ198 ኪሎ ሜተር ዝርሕቀቱ ውድድር ሰጣሕ ጎላጉል ዝዓብለሎ መወዳደሪ ቦታ ብምዃኑ ድማ ንናይ ቅጽበታዊ ውድድር ክኢላታት ዝጥዕም መወዳደሪ ቦታ እዩ። ኣብ መወዳእታ ጽርግያ ዘሎ ኣቀማምጣ ንከም ቢንያም ግርማይ ዝኣመሰሉ ፓንቸራት ተቐዳደምቲ ብዝያዳ ዝሰማማዕ እዩ። ኣብዚ ናይ ሰንበት ውድድር ዕዉት መድረኽ ኣብ ዙር ፈረንሳ ያስፐር ፊሊፕሰን፣ ዕዉት ሰለስተ መድረኻት ቲም ሜርለርን ኦላፍ ኮይጅን ከም ቢንያም ብተመሳሳሊ ዓወት ንምምዝጋብ ናብዚ ውድድር ዝኣትዉ ተቐዳደምቲ እዮም። ቢንያም ግርማይ ኣብዚ ውድድር እዚ ንNSN ቀንዲ መራሒኣ ኮይኑ ክኣቱ እዩ። እታ ጋንታ ድማ ንዕኡ መሪሓ ናብ ናይ መወዳእታ መስመር ንምብጻሕ ጽቡቕ ስትራቴጂ ሓንጺጻ ከም ዘላ ተገሊጹ ኣሎ። ኣብ ቱር ደ ፍራንስ ድሕሪ ዘጋጠሞ ከቢድ ሓደጋ ኣብ ናይ ተሃድሶ ግዜኡ ዝርከብ ዴንማርካዊ ተቐዳዳማይ ዮናስ ቪንጌጋርድ ኣብ ተሪፎም ዘለዉ ናይዚ ዓመት ውድድራት ናብ ኮረሻ ብሽክለታ ተመሊሱ ናይ ምጽዋት ተኽእሎኡ ዝማህመነ ምዃኑ ተገሊጹ። በዚ መሰረት እዚ ዴንማርካዊ ዝመጽእ ወርሒ መስከረም ኣብ ሞንትሪያል ካናዳ ኣብ ዝካየድ ሻምፒዮን ቅድድም ብሽክለታ ዓለም ከም ዘይሳተፍ ተረጋጊጹ ኣሎ። ድሕሪ ሻምፒዮን ዓለም ዘለዉ ውድድራት ብሽክለታ መብዛሕትኦም ናይ ሓደ መዓልቲ ውድድራት ብምዃኖም፣ ቪንጌጋርድ ድማ ኣብ ናይ ሓደ መዓልቲ ውድድራት ዝበሃል ታሪኽን ዓወትን ዘይብሉን ተቐዳዳማይ እዩ። ቪንጌጋርድ ንመወዳእታ ግዜ ኣብ ናይ ሓደ መዓልቲ ውድድር ዝተወዳደረሉ ኣብ 2022 ኣብ ናይ ሞኒመንት ውድድር ኤል ሎምባርዲያ እዩ። ቪንጌጋርድ ኣብዚ ናይ ውድድር ዓመት ኣብ 51 ናይ ውድድር መዓልትታት እዩ ተጸሚዱ። ኣብዚ ጉዕዞ ድማ ኣብ ፓሪስ ኒስ፣ ቮልታ ካታሎንያ፣ ጂሮ ዲ ኢታልያን ንሓፈሻዊ ናይ ግዜ ውድድር ቀዳማይ ኮይኑ ተዓዊቱሉ። ንፈለማ ግዜኡ ተሳቲፉ ዝተዓወተሉ ጂሮ ዲ ኢታልያ ኢጣልያ ድማ እቲ ዝበለጸ ዓወቱ ናይዚ ዓመት እዩ። ሻምፒዮን ዓለም ታደይ ፖጋቻ ካብቲ ኣብ ብሽክለታ ተወጢሑ ብቐጻሊ ሰባብሮ ዘሎ ክብረ ወሰናት ብተወሳኺ ካብ ውድድር ወጻኢ እውን ክብረ ወሰናት ኣብ ምስባር ይርከብ ኣሎ። እዚ ስሎቬንያዊ ኣብዚ ዓመት ናብ ሕሳቡ ኣታዊ ክገብሮ ትጽቢት ዝግበረሉ 13 ሚልዮን ኤሮ ነቲ ዝሓለፈ ዓመት ኣታዊ ብዝገብሮ 12 ሚልዮን ኤሮ በሊጹ ሓድሽ ክብረ ወሰን ክሕዝ ክኢሉ ኣሎ። ፖጋቻ ምስ ክለቡ ብዝኣሰሮ ውዕል ዓመታዊ 8 ሚልዮን ኤሮ ዝኽፈል ኮይኑ ንቶር ደ ፍራንስ ምዕዋቱ ስዒቡ ድማ 1 ሚልዮን ቦናስ ተዋሂብዎ እዩ። ብዘይካዚ ዝሓለፈ ዓመት ቁጽሪ ሓደ ተቓዳማይ ብሽክለታ ዓለም ኮይኑ ብምውድኡ ድማ 500,000 ኤሮ ገንዘባዊ ሽልማት ኣታዊ ገይሩ እዩ። ኣታዊታት ፖጋቻ ካብ ናይ ዝሓለፈ ዓመት ክዓቢ ካብ ዝገበርዎም ረቋሒታት ብውልቁ ኣብ ዝገብሮም ናይ መወዓውዒ ዝረኽቦም ኣታዊታት እዮም። ፖጋቻ ኣብዚ ዓመት ምስ 10 ትካላት ኣብ ምውዕዋዕ ብምንጣፉ ዝሓለፈ ዓመት ካብ ዝረኽቦ ዝነበረ 2 ሚልዮን ኤሮ ሎሚ ዓመት ናብ 2.5 ሚልዮን በሪኹ። ክሳብ እዚ ህሞት ፖጋቻ ኣታዊ ገይርዎ ዘሎ 13 ሚልዮን ኣብ ዝቕጽሉ ውድድራት ምስ ዝዕወት እውን ናይ ምብራኽ ተኽእሎኦም ዝለዓለ እዩ። ፖጋቻ ኣብቲ ክዕወተሉ ልዑል ግምት ተገይሩሉ ዘሎ ቮልታ ስጳኛ ምስ ዝዕወት 500,000፣ ኣብ ሻምፒዮን ዓለም ድማ 250,000 ኤሮ ገንዘባዊ ሽልማት ክረክብ እዩ። ብዘይካዚ ወኪል ፖጋቻ ኣሌክስ ካሬራ ንናይ ኮመርሻል ክብሪ ፖጋቻ ንምዕቃብ ብምባል ንኻልኦት ብርክት ዝበላ ፖጋቻ ከወዓውዓለን ዝሓተታ ትካላት ነጺግወን እዩ። ፖጋቻ ዓመታዊ ካብ ዝረኽቦ ገንዘባዊ ኣታዊ እቲ 1 ሚልዮን ኣብቲ ባዕሉ ዝውንኖ ናይ ግብረ ሰናይ ትካልን ኣብ ምምዕባል ቅድድም ብሽክለታን ዝገብሮም ወጻኢታት እዩ። ዕዉት ማልያ ኣንበሳ ዓቐብ ቱር ደ ፍራንስ ኤኳዶራዊ ሪቻርድ ካራፓዝ ኣብ ቮልታ ስጳኛ ክሳተፍ ምዃኑ ብወግዒ ኣፍሊጡ። ምስታፍ ናይዚ ዕዉት ክልተ መድረኻት ቱር ደ ፍራንስ ናይዚ ዓመት ዝኾነ ኤኳዶራዊ ብዘይምህላው ስሙያት ተቐዳደምቲ መቐረቱ ከይቅንስ ስግኣት ሓዲርዎ ንጸንሐ ቮልታ ስጳኛ ጽባቐን ናይ ተወዳዳርነት መንፈስን ዝፈጥር እዩ። ስጳኛ ኣብ ዕቤት ሪቻርድ ካራፓዝ ከም ተቐዳዳማይ ተረኣ ዝተጻወተት ሃገር እያ። እዚ ኤኳዶራዊ ቅድሚ ናብ ደረጃ ወርልድ ቱር ብመንገዲ ሞቪስታር ምእታዉ ምስ ሊዛርተ ዝተባህለት ስጳኛዊት ንእሽተይ ጋንታ እዩ ተጻዊቱ። ብዘይካዚ ካራፓዝ ምስ ቮልታ ስጳኛ እውን ደሓን ዝኾነ ርክብ ዝፈጠረ ተቐዳዳማይ እዩ። ካራፓዝ ኣብ ግራንድ ቱር ናይ ፈለማ ውድድሩ ዘካየደ ኣብ 2017 ብመንገዲ ቮልታ ስጳኛ እዩ። ኣብ 2018 ዳግማይ ናብቲ ውድድር ኣብ ዝተመልሰሉ ኣብ ሓፈሻዊ ግዜ መበል 18 ተርታ ክሕዝ ክኢሉ። እቲ ዝበለጸ ደረጃ ሪቻርድ ካራፓዝ ኣብ ቮልታ ስጳኛ ኣብ 2020 እዩ። ኣብቲ ግዜ ብማልያ ኢኒዮስ ዝጻወት ዝነበረ ካራፓዝ ንቐያሕ ናይ መራሒ ማልያ ናይቲ ውድድር ንምልባስ ምስ ፕሪሞዝ ሮግሊች ኣብ ሓያል ርብርብ እኳ እንተነበረ፣ ኣብ መወዳእታ ናይቲ ውድድር ግን ካብ ዕዉት ፕሪሞዝ ሮግሊች ብ24 ካልኢት ድሒሩ ካልኣይ ተርታ ሒዙ ውድድሩ ምውድኡ ዝዝከር እዩ። ሓደ እዋን ካብ ዝበለጹ ስፕሪንተራት ብምዃን ስሙ ንዓለም ኣላልዩ ዝነበረ ሆላንዳዊ ፋቢዮ ጃኮብሰን ካብ ዓወታት ርሒቑ ድሕሪ ምጽናሕ ዳግማይ ናብ ጎደና ዓወት ንምምላስ ናብ ናይ ሃገሩ ዝዓበየት ጋንታ ቲም ቪዝማ ፈሪሙ። ምስ ናይ ቅድም ክለቡ ፒክኒክ ፖስተል ኣብ መፈለምታ ናይዚ ወርሒ ብሓባራዊ ስምምዕ ዝተፈላለየ ፋቢዮ ጃኮብሰን ምስ ወከልቲ ቪዝማ ከካይዶ ድሕሪ ዝጸንሐ ርክባት እዩ ናብታ ናይ ስፕሪንተራት ሕጽረት ዘለዋ ናይ ሃገሩ ጋንታ ቲም ቪዝማ ተጸንቢሩ። እቲ ተጻዋታይን ሓዳስ ክለቡን ብሓባር ኣብ ዘውጽእዎ መግለጺ፣ ፋቢዮ ናብ ውድድር ንኽኣቱ ዝኾነ ዘህውኽ ነገር ከም ዘይብሉ፣ ኣብ ክንድኡ ኣብ ተሪፎም ዘለዉ ኣዋርሕ ናይዚ ዓመት ቁመንኡ ዳግማይ ክረኽበሉ ዝኽእል ልምምድ ኣብ ምክያድ ጥራይ ክጽመድ ምዃኑን ኣፍሊጦም። ጃኮብሰን ኣብ 2022 ኣብ ቮልታ ስጳኛ ሓሙሽተ መድረኻት፣ ኣብ ቱር ደ ፍራንስ ድማ ሓንቲ መድረኽ ተዓዊቱ ዝነበረ ተቐዳዳማይ ኮይኑ፣ ኣብ መወዳእታ ኣዋርሕ 2022 ድማ ንሻምፒዮን ኤሮጳ ተዓዊትሉ ዝነበረ ተቐዳዳማይ እዩ። እስጳኛዊ ናይ ቅድም ተቐዳዳማይ ብሽክለታ ኣሌኻንድሮ ቫልቨርደ ነቲ ኣብዚ ግዜ መትሓዚ ተሳኢንዎ ዝርከብ ስሎቬንያዊ ተቐዳዳማይ ታደይ ፖጋቻ ክስዕሮ ዝኽእል ተቐዳዳማይ ምዃኑ ገሊጹ። ቫልቨርደ ፖጋቻ ካብ ዝረኣዮም ተቐዳደምቲ እቲ ዝበለጸ ምዃኑ ድሕሪ ምሕባር፣ ምናልባት ኣብቲ ኣብ ጥርዚ ብቕዓተይ ዝነበርኩሉ ኣብ ዕስራታት ወይ ድማ ኣብ ሰላሳታት ክዳረጎ ይኽእል ነይረ ዶ ኣይምነበርኩን ኣይፈልጥን እየ። ቅድሚ ካብ ብሽክለታ ጥሮታ ኣብ ዝወጻእኩሉ ሓደ ዓመት ማለት ኣብ 42 ዕድመይ እንከለኹ ኣንጻሩ ክጻወት ዕድል ረኺበ ነይረ። ክስዕሮ ኣይከኣልኩን፣ ግን ኣብ ናይ 2022 ስትራንድ ቢያንከ ንፖጋቻ ክስዕሮ ተቓሪበ ነይረ ብምባል ገሊጹ። ቫልቨርደ ኣብ መወዳእታ ኣልቤርቶ ኮንታዶር ምስ ናይ 2014 ሒዝዎ ዝነበረ ብቕዓት ንፖጋቻ ክወዳደሮ ዝኽእል ተቐዳዳማይ ምዃኑ እውን ገሊጹ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።